ሰላም እግዚአብሔር መስኩላትኩም ይኹን ኣብ ኩሉ ኩርና ዓለም ትርከቡ ናይ ኤልቢቱ ተኸታተልቲ ኣብ ዘለኹሞ ሰላምኩም ብዝሕ ትርፍ ይበለለይ ከመይ ቀኒኹም ደሓንዲኹም ብወገነይ ሰላም እግዚአብሔር ይመስገን ከምታ ኣነ ሰላም ዘለኹዎ ንስኹም ድማ ሰላምኩም ትኾኑ በዓል ትምልእ ተስፋየ ነዚ ቻናል ሓደሽቲ ንዝኾንኩም ሳብስክራይብ ብምግባር ቤተሰብ ሁኑ ቤተሰብ ንዝኾንኩም ድማ ርእይቶኹም ሓሳብኩም ኣብ ኮሜንት ብምግዳፍኩም ድማ ሼር ብምግባር ኣባራታትዑኒ ሓግዙኒ እንዳወልኹ ናይ ልማዓንቲ ሒዘልኩም ዝመጻኹም ከምቲ ኣበረስቲ ዝረኽብዎ ሓጻር ዛንታ እያ ብጣዕሚ ድማ መሃሪት እያ ካብ መወዳእታ ስምዕዎ ኣብ መወዳእታ ድማ ርእይቶኹም ኣብ ኮሜንት ጽሑፉልኝ እንታይ ተማሂርኩም ከም ኣነ ከም ሓሳብ ኣብ መጨረሻ ላይ ኣጠቃልል ኣቢለ መልእኽቱ ተኣዩ ዝብል ሓሳብ ይሂበኒ ኢኹም ንስኻትኩም ድማ ከም ዝተረዳኽሞ ኣብ ኮሜንት ጽሓፉልኝ ምርታኹም ኣይፈለኒ ናኡ ድማ ከብለኩም ናፍታ ዛንታ ማለት እዩ ሰለስተ ተንኮለኛታት ሰባትን ብጽሩይ ወርቂ ዝተመልአ ሳንዱቕን ሓደ እዋን ሰለስተ ብተንኮል ዝፍለጡ ሰባት ብሓባር ጉዕዞ ይጓዓዙ ነይሮም ኣብ መንገዲ ከለዉ ብሃንደበት ሓደ ካብ ጽሩይ ወርቂ ዝመልአ ሳንዱቕ ረኸቡ ሰለስቲኦም በቲ ዝረኸብዎ ሃፍቲ ብጣዕሚ ተሓጎሱ እንተኾነ ግን እቲ ስስዕን ተንኮልን ኣብ ልቦም ቀልጢፉ ሰረጸ እዚ ሃፍቲ እዚ ለሰለስተ ካብ ዝከፋፈል ንዓይ ጥራይ እንተዝኸውን ክንደይ መሃፍቶም ኢሎም ኩሎም ነንበይኖም ክሓስቡ ጀመሩ ጉዕዞ ስለ ዝነበረ ሓደ ካብኣቶም ምግቢ ክገዝእ ናብ ቀረባ እትርከብ ዓዲ ይለኣኽ ኢሎም ወሰኑ እሞ እቲ ሓደ ለኣኽዎ እቶም ክልተ ግን እቲ ወርቂ እናሓለዉ ተረፉ እቶም ክልተ ተሪፎም ዝነበሩ ከምዚ ኢሎም ተማኸሩ እዚ ምግቢ ሒዙ ዝመጽእ ሰብኣይ ምስ መጽ ሓቢርና ክንቆትሎ ኣለና ሽዑ እቲ ወርቂ ኣብ ክንዲ ንሰለስተ ንክልቴና ጥራይ ይኸውን ኢሎም ተስማዕምዑ በዚ እውን ደስ በሎም ክሳዕ ዝመጽእ ድማ ብሃንቀውታ ክጽበይዎ ጀመሩ እቲ ምግቢ ዝገዝእ ዝኸደ ሰብኣይ ድማ መንገዲ እናተጓዓዘ ከሎ ከምዚ ኢሉ ሓሰበ ኣብቲ ምግቢ መርዚ ክውስኸሉ እየ ንሳቶም ምስ በልዕዎ ክሞቱ እዮም ሽዑ እቲ ኩሉ ወርቂ ንዓይ ጥራይ ክኸውን እዩ ከምቲ ዝሓሰቦ ድማ ኣብቲ ምግቢ ሓያል መርዚ ሓወሰ እቲ ምግቢ ዝገዝእ ሰብኣይ ተሓጒሱ መጸ ልክዕ ምስ መጸ እቶም ክልተ ብሓባር ተላዒሎም ቀተልዎ ድሕሪ ቅትለት ድማ ሕዚ ብሰላም በሊዕና ወርቅና ክንካፈል ኢና ኢሎም እቲ መርዚ ተሓወሰ ምግቢ ክበልዑ ጀመሩ ብዙሕ ከይጸንሑ ድማ እቲ መርዚ ሰርሑ ጀመረ ንክልቲኦም ኣብቲ ቦታ ተዘርጊሖም ሞቱ እቲ ወርቂ ግን ከም ዘለዎ ኣብ ሜዳ ተረፈ ዛዛንታ ከም ልሰማዕኹምዋ ኮይና ኣዝያ መሃሪት እያ ሓጻር እያ ኣዝያ ድማ መሃሪት እያ ማለት እዩ ካብዛ ዛንታ እዚኣ ብዙሕ ተማሂርኩም ትኾኑ ተስፋ ይገብር ካብዛ ኣነ ልተምሃርክዎ ግን ቅንጭብ ኣቢለ ክነግረኩም ማለት እዩ ስስዓሲ ተንኮል ምሕሳሲ ተመሊሱ ላበዓልና ከም ዝመጸና ማለት እዩ ስስዕን ቅንን ጥፍኣት የምጽእ ሓደ ቀዳማይ ነገር ስስዕን ቅንን ጥፍኣት የምጽእ እቶም ክልተ ሰባት ኣብ ክንዲ በቲ ዝረኸብዎ ጸጋ ተሓጒሶም ብማዕረ ዝካፈልዎ ብስስዕ ተደፋፊኦም ንሕድሕዶም ተጠላሊሞም ስለ ናብ ምጥልላምን ናብ ምቅትታልን ናብ ንዋይ ሃፍቲ ስለ ዝመረጹ ኩላቶም ድማ ህይወቶም ከሲሮም ማለት እዩ ካልኣይ ድማ ተንኮል ናብ ዋኑ ከም ዝምለስ ማለት እዩ ተንኮል ለሓሰዎ ህዝ እዞም ክልተስ ለሓሰዎ ኖርስ ንዕቀት ኢልናስ ከኦል ባዕና ንካፈል እዩ ነይሩ ካሳኣን ተመስገን መዋሎም ካሳኣን ተኻፊሎም ሙሉዖም ዝረኸብዎ ሃፍቲ ዝረኸብዎ ንብረት ማለት እዩ ልሞት ኮይኑዎም ማለት እዩ ተንኮል ናብ ዋኑ እዩ ዝምለስ እቲ ምስላ ንዝብል ንሰብ ዝሃስ ጉድጓድ በዓልካ ተኣትዋ ማለት እዩ ኣብ ምስላ ድማ ንሰብ ዝሓሰብካዮ ጉድጓድስ በዓልካ ተኣኽትዋ ማለት እዩ ሓደ እንዮ ምስላ ናይ ቀደም ድማ ከምኡ ንሰብ ዝሓሰብካዮሲ ንበዓልካ ተኣትዋ ልበሃል እንዮ ማለት እዩ እቶም ሰባት ንኻልኦት ጥፍኣት ዝሓሰብዎሲ ንባዕሎምሲ ጥፍኣት ኮይኑዎም እንዮ ማለት እዩ እታ መልእኽቲ ሳልሳይ ድማ ክፍኣት ግብሪ ሰላምን ዓወትን ኣየምጽእን ማለት እዩ ኣሕና ክፍኣት እንድሕር ንሓስብ ኮይናሲ ምንም ነገር ስጉምት ማለት ምንም ከሰጉመና ይኽእል ማለት እዩ ወላ ጽቡቕ ነገር ንኽንከብ እንድሕር ጽቡቕ ነገር ረኺብና ለጽቡቕ እንድሕር ተጠቐምናለስ ምንም ትኽፍኣቶም ስርኢኹም ወይ ከም እንታይ ከም ዝገበሮም ማለት እዩ ብኽፍኣት መንገዲ ወይ ድማ ብጥልመት ዝመጽእ ሃፍቲ ንማንም ሰብ ረዊሑ ኣይፈልጥን ወይ ድማ ረብሓ ከምጽእ ይኽእል
ኮንቱ እዩ ዛዛንታ እዚና ተረዲና ካብኡ ድማ ኣብ መጽሓፍ ቅዱስ ድማ ብሰንኪ ስስዐ ማለት እዩ ብሰንኪ ስስዐ ብሰንኪ ንዋይ ምፍታው ድማ ካብ ዝጥቀሱ ይሁዳ አስቆሮታዊ ማለት እዩ ይሁዳ ብስስዐ ብቅርሺ ብ30 ዲናር ለጎይታና መድሓና ኢየሱስ ክርስቶስ ዝሸጠ ማለት እዩ ሃፍቲ ስለ ማለት ንንዋይ ክብል እዩ ካብኡ ድማ ኣማውትኡ ናይ ይሁዳ ድማ ከም ዝንፈልጦ እዩ ማለት እዩ ስለዚ ስስዐሲ ካሊእ እውን ኣብ ምንታይ ኣሎ ኣብ መጽሓፈ ንግስቲ ቀዳማይ መጽሓፈ ንግስቲ ምዕራፍ 21 ድማ ኣሎ ማለት እዩ ናቡኤል ንጉስና ናቡቴ ንጉስ ማለት እዩ ኣካብ ከም ዝቆተሎ ሰይቲ ኣካብ ብሰወይቲ ምክንያት ከም ዝተቃተለ ማለት እዩ ኣብኡ ታይሉን ርስቲ ብርስቲ ሰሲዑ ብርስቲ ሲ ሰወይቲ ኣዛቤል ከም ዘقتለቶ እዩ ለብለና ምንም ድማ ኣይጠቀሞ ይንዑ ድማ እግዚአብሔር ብነቢ ኤልያስ ኣቢሉሲ ታ ቦታስ ልኡ ከም ዘይትኾን እዩ ተናጊሩ ማለት እዩ ብዝበለጸ መጽሓፈ ነገስቲ ምዕራፍ ቀዳማይ መጽሓፈ ነገስቲ ምዕራፍ 21 ንረኽቦ ንኽእል ኢና ማለት እዩ ኣብዚ ግን ተንኮልሲ ብሓፂሩ ስስዐ ናብ ሞት እዩ ለምጽእ ተንኮል ድማ ናብ ጥፋኣት የምጽሕ ማለት እዩ ሰብ በቲ ዘለዎ ዓጊቡ ብቕንዕና ሓቢርና ክንነብር ከም ዝግባእ እቲ ቀንዲ መልእኽቲ ናይዛ ዛንታ እያ ማለት እዩ ስስዐ ናብ ሞት እዩ ዘብጽሕ ተንኮል ድማ ናብ ጥፋኣት እዩ ዘምጽእ ማለት እዩ በዚ ድማ ብቕንዕና ብሓባር ኮይንካ ለኣኻ ስጋኻ ተባሂልና እንሕልፎ ነገር ግን ዝዓበየ ነገር እዩ ስለዚ ኩራህቲ ሕዋቴ ካብዛ ዛንታ ብዙሕ ተማሂርኩም ከም ትኾኑ በዓልቲ ሙሉእ ተስፋ እየ ንኻልኦት ሰባት ድማ ሼር ናገበርኩም ሰብስክራይብ ዘይገበርኩም ዘሊኩም እስካብ ሕዚ ድማ ሰብስክራይብ ግበሩልይ ደቂ ዓበይቲ ብቀዳማይ ድማ ኣብ ዝለቀቅዎ ዛንታ ድማ ብዙሕ ተማሂርኩም ትኾኑ ኢኹም ኢለ ተስፋ ይገብር ናይ ሕዚ ድማ ኣበራታትዑኒ ሼር ላይክ ናገበርኩም ኣበራታትዑኒ ንቐጻሊ ብኻሊእ ትሕዝቶ ሒዘልኩም እስካብ ዝመጽእ ድማ ቻው ደሓን ቀንዩ ሰሰናይ ንዓኹም ሰላም ይረኸ